ያበበ ሀገሪቱ የጥቂት ንዑስ ህገወጥ ከበርቴዎች እንዳሻቸው የሚሆንባት የፋይናንስ ተቋማት እየከሰሙ ያሉበት የባንክ ማናጀሮች ከበላይ ተቋሞቻቸው በጥቅም ትስስር ምክንያት በአቅም ማነስና በኮራፕሽን መቆጣጠር ያለበት ተቋም በቸልታ የሚያይበት 10,000 ብር እንኳን ለማግኘት ችግር የሆነበት ሁኔታ ላይ እንገኛለን። እርምጃ ሲወሰድም አይታይም። ሰላም ተኸታተልቲ ናይ ቻነል ከመይ ቀኒኹም ከመይ ትኾኑ ሰናይ ክትኮኑ ናይ ወትሪ ምንዮት እዩ ከምቲ ብኩሉ ግዜ ኣብዚ ቻነል ዝገብሮ ሎሚ ድማ ንዞባና ብቐንዱ ድማ ንሃገርና ንህዝብና ዘገድስ ሓበሬታ ሒዘልኩም ቀሪበ ኣለኹ እምበር ኣብዛ ቪድዮ እዚኣ ሰፊሕ ትንተና ብኩሉ መዳይ ብወገን ኢትዮጵያ ነቲ ዘሎ ኩነታት ፕራይም ሚኒስተር ኣብ ቅድሚ ፓርላማናቱ ከም ዝሰምዖ ፀናሕኩም ከበድቲ ሕቶታት ቀሪብሉ ነይሩ ንሱ ድማ ተሃገር ኣብ ዕግርግርን ፀገምን ባእስን ስደትን ሞትን ክትገላገል ከም ዘይከኣለት ወላ እኳ ብዙሕ ዓቢ ሰፊሕ ትፅቢታት ዝተገበረሉ ተስፋ ዝተገበረሉ ኩነታት እንተነበረ ወላ ሕጂ እውን ጩራታት ናይ ተስፋ እንተሎ እቲ ሃገር ግን እቲ ህዝቢ ይከላበት ከም ዘሎ ይሳቐ ከም ዘሎ ብኩሉ መዳይ ድማ ካብቲ ናይ ትግራይ ወፂና ናብ ሰላም እናበልና ዝገደደ ውግን ዓዘቕትን ኣብቲ ሃገር ብኩሉ መዳይ በአምሓራን በኦሮሞን ብፍሉይ ከም ዘሎ እዩ ዝንገር ዘሎ እሞ እዚ ጉዳይ እዚ ኣብ ቁጠባ ብዙሕ ብልሽውናን ከምኡ ድማ ገንዘብ ካብ ባንክኻ እውን ከተውፅኣሉ ኣብ ዘይትኽእል ደረጃ በፂሕና ኣለና እናበሉ እቲ ኣባላት ናይቲ ፓርላማ ነቲ መንግስቲ ነቲ ፕራይም ሚኒስተር ይሓትዎ ኣለዉ ኣብዚ ዝርዮ ሕጂ ውሽጣዊ ጉዳይ ናይ ኢትዮጵያ ኣይኮነን ኣብቲ ሕቶ ሓንቲ ኣገዳሲት ነጥብላ ንሳ ድማ ጉዳይ ወደብ እዚ ድማ ብዙሕ ትፅቢት ዝተገበረሉ ነጥቢ እዩ እንታይ ክብል እዩ ኣብዚ ኣብ ቅድሚ ፓርላማናቱ ነቲ ኩነታት የቕረታ ሓቲቱ ናብ ፅቡቕ መንገዲ ዶ ይኸይድ ይኸውን ወይ እንታይ ይገብር ይኸውን ዝብል ብዙሕ ትፅቢት ዝተገበረሉ ኣርእሲ ነይሩ መልሲ ድማ ሂብሉ ኣሎ ከምዚ ፅሙቕ ዝበለ ዘይኮነስ ብሓደ ክንሪኦ ኢና ኣዝዩ ነዊሕ ዘይኮነ ናይ 4 ሰዓት እኳ እንተኾነት ዝገበርዎ ኣብ 10 ደቂቕ ዝኸውን ኩነታት እያ ዘላሳ ስለዚ ብሓደ ክንሪኦ ኢና ካልኣይ ፕሬዚደንት ሃገር ኤርትራ ኣብ ሪያድ ኣብቲ ዋዕላ ኣብ ዝኸደሉ ዝተፈላለዩ ዲፕሎማስያዊ ኩነታትን ርክባትን ከም ዝገበረ ዝዝከር ኮይኑ እታ ዝለዓለት ናይቲ መገሻ ክትከውን ትኽእል ምዚ ወራስ ዓራት ናይ ስዑድ ዓረብ ቢን ሳልማን ዝበሃል እዚ ኤምቢኤስ መሐመድ ቢን ሳልማን ዝበሃል ተራኺቦም ንክልቲኡ ሃገራት ንሽርክነቱ ብሰፊሕ ተመያይጦም ከም ዘሎ እዩ ዝግለጽ ዘሎ ኣብ ጎኑ ጎኑ ከምዚ ክገይስ ከሎ ዝገብሮ ድማ ኢንተርቪው ምስ ሓንቲ ጋዜጣ ድያ ምስ ሓንቲ ስቴሽን ዝገበሮ ሰፊሕ ኣርእስቲ ብፍላይ ንሕብረት ኣፍሪካ ከምኡውን ንኣፍሪካ ንሱዳን ንካልኦት ዝተንከፈ ሰፊሕ ኢንተርቪው ገይሩሎ ፅማቕ ዘይኮነ ነፍሲ ወከፍ ኩሉ ክንሪኦ ንኽእልና ነዊሕ ስለ ዝኾነ እቶም ኣገደስቲ ነጥብታት ክንርኢና ብዛዕባ ውሽጣዊ ጉዳያት ብዛዕባ ተቃዋምትና ትካውን ተባሂሉ ዝሃቦ መልሲ እውን ክንርኢና ስለዚ እዛ ቪድዮ እዚኣ ብዙሕ ሓበሬታታት ክህልዋ እዩ ግን ዕምቆት ዘሎ ሓበሬታ ይክህልዋ ላይክ ግበሩ ሰፖርት ግበሩ መጀመርያ ብናይ ኣቢ ክንጅምር ኢና ብፍሉይ ነቲ ወደብ ዝምልከት ነቲ ውሽጣዊ ጉዳዮም ዝምልከት ኣይኮነን ስለዚ ዓቕሊ ጌርካ ምክትታል ኣገዳስነት ክህልዎ እዩ ሌትስ ጎ መጀመርያ ኣብዚያ ናይ መወዳእታ ዘላ ክፋል በዚና ክንጅምር ጊቭ ሚ ሰክ ኦኬ በዚያ ክንጅምር ኢና ሌትስ ጎ ብዙ አይነት ንግግሮች various predictions, explanations, analyses are being going on concerning ports. Your Excellencies, countries of the Horn of Africa, brothers of the countries of Horn of Africa, the west east of our world, I want you to understand me. Our real need, our basic need is to understand our problem, our need, our wish is what I'm going to tell you this. So እንታይ ክብል ይጀሚሩ ድሕርና ይነውሕ ዝተፈላለዩ ኣርስታት ስቶክ ማርኬት ኣይገደፈ ካልኣይ ኣይገደፈ ብብዙሕ ኣርስታት ልዕሊ ኩሉ ድማ ብዛዕባ እቲ ኣብ ውሽጣዊ ኩነታት ዘሎ እዛ ዘረባናቱ ብዙሓት ተንተንቲ ናይ ዓቕሊ ፅበት እያ ብፍላይ ኣብቲ ውሽጢ ኣብ ክልል ኣምሓራ ብርቱዕ ስዕረት የጋጥሞ ከም ዘሎ ኣብ ሓፂር ክውድኦ ሓሲቡ ከም ዝነበረ ብኣፉ እውን ብተደጋጋሚ ገሊፅዎ ከም ዝነበረ ቅድሚ ሒደት ኣዋርሕ ኣብ ውሽጢ ሓደ ወርሒ ዲ ገለ መነጣጣ ዓቢልና ናብ ካልእና ክንቅፅል ኢና ኢሉ ዝኣተዎ ሰፊሕ ወራር
اب مسفانو مالت ينصرفانو كم تزدليو كم زي كدلو زلون ناي عقل صبات يقبر كم زلون تقمت يلو نسو كز جمرو دي كونس تقديدو زعاتو مخانو كزارب فتينا ابز مالتي سو نوع قريفنا حجة ابزي ناي مسراق يخونو ناي معراف هاقرات عالم كمون قربابتا هاقراتنا بفتم يرتراي تقسني بزوح زي كتردونا يدلو اللخو زكونتات نحنا زلنايو أزي بداهي ونحنا شجرنا كنتاتنا كنجلس ندللنا بقداينا يفدق بحرك نزارب كلنا كتردولنا ندللنا يزبل زلهم حراي كنردال كاينا كم جورجيا كم جلست open minded كوينك سمعي تزاربانا تسكي مساي كوينكم open minded كوينا كم قربابتي مسوم كسرح كم دلو خي الناس كرايوه نسمع يحج انتاي كبليو انتاي تاجندانا تدما كردانايو سلازي نسمع نقتل وراي لي بانجليشن تقرنيان زخونه تمثيلكم بامحرنيان بانجليشن زخونه مخلتي كرداكم سلازي خلي لي امبر بامحرنيا يغيرنيرو ግን اتي بانجليش بعلوم يترجمهم اجين نخلتي يون سمعيه تمساسالي I want your kind cooperation. First of all, 30 years ago, Ethiopia had 2 ports. Ethiopia used to own 2 ports 30 years ago. When Ethiopia had 2 ports, we were 46 and 47 million population. Ethiopia by then, Ethiopia's GDP was 12 billion. سو انتهي بلالو مجمريا ابتنا يقرو متمليسو قبل 30 عامت هاجر ኢትዮጵያ ክልተ ወደብ ዋናኒት ናይ ክልተ ወደባት ያ ነራ ይብላሉ ካልኦ ከይመስለኩም ኣብ ሶማል ወይ ኣብ ጅቡቲ ከይመስለኩም እተን ክልተ ወደባት ዝበሃላ ዘለዋ ብትክክል ገሚትኩም ማናለኹም ዓሰብን ባጽዕን ናይ ኤርትራ እዩ ዝዛረብ ዘሎ ክልተ ወደባት ነራናና ህዝብና ከባቢ 40 ሚሊዮን ዝኸውን ነይሩ ቁጠባናትና ድማ ነው ህዝብ ያ ቁጠባናትና ድማ 10 ቢሊዮን ዲገለቢሉ ይበጽሕ ነይሩ እዩ ዝብል ዘሎ ስለዚ እንታይ ዝብል ዘሎ again كل جزء تردوا لكم نعلم وانا نايت بحرينا نيرنا ايرترا ناتنا نيرنا يزبل زلو ترديكم it's very clear سلامتاي نيرترا قد مسلاسة عم تكوننا خلو بخمي يكوننا تونين واون كي حفرك الزارب يحجي سمعوها سلازي let's listen this is not نشركنا ذا سمع زرباي كونن about 12 billion. Now I will tell you later about this. After 30 years from the ownership of 2 ports, we are going down to use 2 ports by cost, by payment, by trade agreement. We became down to this position. After some time, when the conflict between Ethiopia and Eritrea created, now these 2 opportunity of using 1 port, 2 ports now went down to 1 port, to Djibouti port. So እንታይ ብላሎ ካብ ወነንቲ ክልተ ወደባት ዝነበረት ኢትዮጵያ ኣብ 91 ብዘጋጠመ ወይ ካብቲ ድሕርና ፀነት ናይ ኤርትራ ማለት እዩ ክልተ ወደባት ክንጥቀም መሰል ተዋሂብና ነይሩ እዚ ድማ ናይ ወደባት ናይ ኤርትራ ብፍሉይ ድማ ወደብ ናይ ዓሰብ ማለት እዩ ወደብ ናይ ዓሰብን ናይ ጅቡትን ንጥቀም ነርና ካብ 9 ክሳብ 98 ዝነበረ ግዜ እዩ ዝብል ዘሎ ድሕሪኡ ድማ ድሕሪ ውግእ ናይ ምስ ኢትዮጵያ ምስ ኤርትራ ምስ ኣጋጠመ ድማ ካብቲ ሓደ ወደብ ድማ ናብ ናይ ጅቡቲ ጥራይ ክንጥቀም ሓደ ወደብ ክንጥቀም ተገዲድና እዩ ዝብል ዘሎ so ኣብዚ ኩሉ ዝዛረበ ዘሎ ብዛዕባ ናቶም ሪስፖንሲቢሊቲ ዝበሃል የለን ስለምንታይ ከም ኮይኑ ግደ ናይ ኢትዮጵያ እንታይ ነይሩ እንታይ ይድብል ዘሎ ንዓለም again ናይ ኢትዮጵያ ናይ ምልማን ሜንታሊቲ ኩሉ ግዜ ከተስዕሉ ኣለኩም ንዓለም ከም ዝተወፅአ ገይሩ ይዛረብ ዘሎ ድንጋፀ ንኽረክብ እዩ ዝፅዕር ዘሎ ብውሽጢ ህዝቢ ነቲ ውሽጣዊ ህዝቢ እንታይ ዝብሎ ዘሎ ኣደራዕ ወሪዱካ ብዘይድሌትካ ካልኦት ብዝገበሩልካ ብምባል ነቲ ህዝቢ ኣብ ጎኑ ንኸሰልፍ ዝፍትኖ ዘሎ ኣብ ጎስጓሲ ዝክርዳዕኩም ክኽእል ኣሎ ምክንያቱ ኤቭሪ ወርድ ንሳ ዝብላ ዘላ ብግምጣላ እያ ስለምንታይ ቁጠባ ናይ ኢትዮጵያ ኣፍ ደገ ባሕሪ ኣብ ዘይነበረሎም ግዜ ኣዝዩ ንእሽተይ ነይሩ ስለምንታይ ኣብዚ ሕጂ ክዓቢ ኽኢሉ ስለዚ ኢትስ ኮንትራዲክቲንግ ዘረባናቱ ብኣፍ ደገ ባሕሪ ድዩ ቁጠባናትካ ክዕብያካ ዝኽእል ወላ ኣይክእልን ኣብ ፋክት ተመርኪዙ ክዛረብ ተኮይኑ በንፃር እዩ ዘሎ ስለዚ ንቐፅል ድሓንግል ክንሰምዖ ኢና We became dependent only on Djibouti port.
I want to thank as a government, as the people of Ethiopia, to thank the government of Djibouti, that the Djibouti government allowed us to use Port Djibouti by our payment, by our costs. This is true. But I want the Djibouti government to understand us. The geopolitics of the Horn of Africa is already spoiled. So እንታይ ዝብል ዘሎ እዚኣ ዘረባ እዚኣ ካብ ፖለቲከኛታት ናይ ጅቡቲ ንዖም ምስ ተራኸበ ዘምፃ ዘሎ እያ ስለዚ ምስ ካልኦት ዝምድና ክዕሪ ከም ዝፍትን ዘሎ ኢና ንርኢ ዘለና ጅቡቲ ኣብ ትዊተር ናቶም ተደጋጋሚ ኢትዮጵያ መዓት ገንዘብ ትወስደለያ ኣላ ገለ ጅቡቲ ብዙሕ ገንዘብ ይወስዱላ ኣለዉ ክቡር እዩ ገለገለ ኢልኩም ትዛረብዎ ዘለኹም እዚ ካብ ሓቂ ዝረሓቐ ኢሉ ሓደ ሚኒስተር ናይ ንግዲ ናቶም ይመስለኒ ናይ ሎጂስቲክስ ሓላፊ ተዛሪቡ ነይሩ ንሕና ነኽፍለኩም ዘለና تحت جبت حزب جبتي خم تخافلو زلهم تحت قرصنا تتقملو زلهم እዚ ሁሉ ቁጠባ ትብክዑሉ ዘለኹም ድማ ብዘይ ናይ ጅቡቲ ሓገዝን ኣስተዋፅኦና ማይ በፃሕኩመን ኢሉ ኣትሪሩ ፅሒፍ ነይሩ ንዓይ መልሲ ዝብ ዘሎ እንታይ ዝብል ዘሎ ንጅቡቲ እዚ ኩሉ ቁጠባ ንገብሮ ዝነበርና ካብ ለቢና ነመስግን ዝኾነ ሕማቕ የብልናን ብሕማቕ ተበጊስና ይኮናን ኩሉ ትውዕለትና ድማ ውዕለትክ ድማ ነመስግን ይብሎ ማለት ነው ጅቡቲ ምስጋና ሂቦም ኣሎ ጅቡቲ መሳኪን ስለ ዝኾነ ይኮን ኣብ ባዕል ኣሜሪካ ፈረንሳ ስለ ዘሎ ክፀልዎ ይደልኒ ስለዚ ይሲ ሃው ሂር ከመይ ገይሩ ማኒቨር ክገብር ፍትና ኣሎ ግን ክትርዱና ኻን ፍትና ኣለና ንሕና ዝርዳእና ሰብ ንደሊ ኣለና ኣብቲ ናይ ካልኦት ቦታ ኮይና ይዛረብኒ ዘሎ እቶም ካልኦት ሰባት ከንታይ ይስምዖም ኣሎ ሂደዝን ኬር ባዳ ጥራይ ካልኦት ሰባት ክርድዎ ከም ዝደሊ ዘሎ እዩ ዝዛረብ ዘሎ let's continue. For example, the big countries, the big nations, whenever they fight each other on media, this is not. በሚዲያ ሲጣሉ እኛ እንደነግጣለን ኬንያ እንደኛ ያደነግጥ ትችላለች ታንዛኒያ ያደነግጥ ትችላለች ደቡብ አፍሪካ ያደነግጥ ትችላለች እኛን የሚያስደነግጠን ምንድነው አንድ ወደብ ነው ያለው የጅቡቲ መንግስትና ወንድም ህዝብና መንግስት ወንድማችን ነው ችግር የለም ግን ትላልቆቹ ቢጣሉ ጅቡቲ ላይ ካምፕ ስላላቸው ድንገት ቢተዋኮሱ የኛ ቦቴዎች ነራጅ ያመጣ አይችሉም ሰንታይ ዝብል ዘሎ ንሕና ንጅቡቲ ሓደ ኣብ ጅቡቲ ዘለና ሽግር ሓደ ወደብ ኢና ንጥቀም ዘለና ጅቡቲ ሓደ ወደብ ክትጥቀም ዝገደደካ የለን ስለዚ ደለኻዩ ብኬንያ ክትጥቀም ትኽእል ነርካ ብበርበራ ክትጥቀም ትኽእል ነርካ so it's your choice whining ድንጋፀ ንኽረክብ ዝገብሮ ዘሎ ፃዕሪ ሰንታይ ዝብል ዘሎ ኣብ ጅቡቲ ዓበይቲ ሓያላት ኣለዉ ምስታ ዓበይቲ ሓያላት ቻይና ምስ ኣሜሪካ ወይ ዝኾነ ይኹን ርግብ ውግእ ወይ ፀገም ከጋጥም ከሎ ኣብ ንሓትሕዶም ኤክስቼንጅ እንተገይሮም ውግእ እንተገይሮም ንሕና ኣፍ ደገ ተዓፂና ማለት እዩ ወይ ድማ ኣብ የመን ዘሎ ሓይሊ ሚሳይላት ከም ዝተኩስ ንሰምዕ ኣለና ሚሳይላት ንሱ ተኩሱ ኣብ ኣሜሪካ ዘሎ መደበር ኣብ ጅቡቲ ዘሎ መደበር ክሓርም ውግእ እንተጀሚሩ ንሕና ተዓፂና ኣለና እወ ክትዕፀ ኢኻ ወላ ወደብ ናይ ዓሰቡን ክዕፀ ይኽእል እዩ ስለዚ እንታይ ማለት እዩ እቲ ዘረባ ዝብሎ ዘሎ ናይዞም ሱፐር ፓወርስ ውግእ ንዓና ሓደጋ ስለ ዝኾነ so what ኣፍ ደገ ባሕሪ ኣቡና ንምባል እዩ ዝጥቀመሉ ዘሎ unacceptable again and again ደቲ ዘለካ ካርታ ክትቀበሎ ክትክእል ኣለካ ዳይቨርሲፋይ ንክትገብር ካብ ቀይሕ ባሕሪ ክትክእል ኣለካ ብወገን ምስ ኬንያ ርክብ ገይሩሎ ነቲ ናይ ኬንያ ወደብ ክትጥቀም ዝኽእለሉ ካብ ከምዚ ሪስክ ከጥሕኖ ምኽኣለ ዓሰብን ጅቡትን ክልቲኦም ኣብ ሓደ ቦታ ዘለዉ እዮም እቲ ውግእ እንተጀሚሩ the same ዕጫ እዩ ዘለዎ but again ረይዎቲ እቲ ጌም ክፃወቶ ዝፍትን ዘሎ እንታይ ክገብር ዝፍትን ዘሎ እቲ ሪስክ ኣብቲ ናይ ጂኦፖለቲክስ ዘሎ ንዓና ብጣዕሚ ይፀልወና ኣሎ ስለዚ ብሓንቲ ወደብ ክንዕፆ ኢና ክትዕፆ ዝመረፅካ ባዕልካ ስለ ዝኾንካ ክሰርሕ ስለ ዘይከኣልካ እምበር ምስ ኬንያ ጌርካ እውን እኮ ኣርሒቕካ ንሕና ኤርትራውያን ከማን ስጋኣት ኣለና ከምኡ ቀይሕ ባሕሪ ጥራይ ስለ ዝኾነ ኣፍ ደገ ባሕርና ግን ንቐፅል ዳሓን ንስማዮ የጅቡቲ መንግስት እየፈቀደ የጅቡቲ ህዝብ እየፈቀደ እኛም ፍላጎት እያለን በሌሎች ግጭት ምክንያት ለአንድ ሳምንት ነዳጅ ባይኖር አስቡት ማዳበሪያ ካልገባ አስቡት አንድ ሰሞኑን ከየመን ሚሳኤል ተቆሳል ዩኤቪ ተቆሳል ይባላል ሰምታችኋል በየመንና ጅቡቲ መካከል ያለው ርቀት 28 29 30 ኪሎ ሜትር ነው የሲዩ ስፋት በጣም ቅርብ ነው እዛ ያሉ ኃይሎች ወደዚህ ካምፖች ፍለጋ ቢተኩሱ እኛ ወደብ አክሰስ ማድረግ አንችልም ይሄ የጅቡቲ መንግስት ህዝብ የሚያደርግብን ጫና ሳይሆን የጂኦፖለቲክሱ መሳከርና አንዳንድ ኃይሎች በርቀት ፕሊስ ላይ ግበሩ እንታይ ዝብል ዘሎ ሕጂ ኸ ንስማዮ ካልእ እቲ ኣብ ደገ ባሕሪ እንድሕሪ ዝኾነ ፀገም ኣጋጢምዎ ንሕና ሓደ ኣብ ደገ ባሕሪ ስለ ዘለና ተወዲእልና ማለት እዩ እናበለ ነቶም ህዝቢ የፈራርሆም እዩ ዘሎ
በርቀት መግደል አቅም ስለፈጠሩ እኛ ያ ነገር ቢያጋጥም 120 ሚሊዮን ህዝብ ምን እናደርገዋለን? ጭንቀታችን። ምርጫ የለንም፣ ያለን አማራጭ አንድ ነው። ይሄንን ቸል ማለት ጥሩ አይደለም። የኢትዮጵያ ህዝብ እኮ አልሸባብ ሶማሊያን አስቸግሯል አፍርሷ ብሎ ልጆቹን ልቆ እየሞተ እኮ ነው። ህዝቢ ኢትዮጵያ ሕጂ እንታይ ትሽግር ኣብ ጅቡቲ ዘጋጥም ንዓና ክፀልወና እዩ ዝብል ዘሎ እዚ ሰብ እዚ እንታይ ዝደሊ ዘሎ ንፁር ክኾነኩም ኣብ ጅቡቲ ከይዱ ወደብ ከምቲ ናይቶም በዓል ኣሜሪካ እኮ ኣብኡ ሓይሊ ክገዝእ ክእል እዩ ክኸፍል ስለዘይደለየ ጥራይ እዩ ኦኬ ኣብ ደገ ደይ መሬቱ ሲ ብናፃ ክጥቀም እዩ ዝደሊ ዘሎ ኢትስ ክሬዚ ኣፍደገ ማይ ናቱ ኣባጅጎ ዝሃቦ ማይ ከማን ንበዓል ግብፂ ንበዓል ሱዳን ኣብ ፀጥታ ኣብ ናይ ሂወት ሕቶ ኣብ ስክፍታ ናይ ምንባር ፈጢሩሎም ዘሎ ሃገር እናመርሐ ከሎ ዘይባሕሩ ንኽጥቀም እዩ ዝፍትን ዘሎ እምበር ከም ኣሜሪካን ከም ራሽያን መፅኡ ኣብ ደገ ባሕሪ ሒዙ ዋላ ናቫል ቤስ ንክገብር እውን እኮ ተፍቅደሉ እያ ጅቡቲ ፀገም የብላን ከፍ ኢሉ ከምቶም ካልኦት ማለት እዩ ግን ክኸፍል ስለዘይደሊ ብናፃ እዩ ዝደሊ ዘሎ ስለዚ እቲ ዘረባ ናቱ ሰራዊት ናቱ ንፀጥታ ናይ ሶማልያ ብዙሕ ከምዚ ዋጋ ከም ዝኸፈለ ይዛረብ እያ ኣብዚ እማ ከየድካ ንዖም ድሕተቶም ፀጥታ ናቶም ድሕሪ ጌርካ ኣሎም ምስ ጅቡቲ ምስ ሶማል ተዛረብ ንፀጥታ ናይ ኤርትራ ዝገበርካያ ዝኸፈልካያ ዋጋ የብልካን እንትርፈት ደም ናይ ኤርትራውያን አንጻር ረብሖም ደፍሰስካዮ እንተዘይኮይኑ ስለዚ እንድሕሪ ኣበርኪትካ ኮይንካ ንሱዳን ሓጊዝካ እንተነርካ ጎኣስኪን ሱዳን ንሶማልያ ሓጊዝካ እንተነርካ ጎኣስኪን ሶማልያ መባል እዩ ዘድልዮ እዚ ኢትዮጵያ ተቸግር ያለው ስትል ወንድም ጎረቤቶች ደግሞ ችግርሽ ምንድን ነው ለማድመጥ መወያየት ጠቃሚ ይመስለኛል ለምን ያላችሁ እንደሆነ ባለፉት 20 ዓመታት የኢትዮጵያ ኢምፖርት ኤክስፖርት በ20 እጥፍ ቫልዩ አድጓል በ20 እጥፍ ፖፑሌሽን 120 ፕላስ ገብቷል ኢኮኖሚያችን ከ17 ቢሊዮን 160 ቢሊዮን አልፏል ኢኮኖሚ ያደገ ፖፑሌሽን ያደገ በዚያ ልክ ደግሞ ወሳኝ የኢኮኖሚ አውድ የሆነው ነገር ያነሰ ከሄደ የጊዜ ጉዳይ እንጂ ችግር ያመጣብናል again ተመሳሳሊው ንዓለም ናይ ሰላም ሕቶ ኢና እንደሊ ዘለና እዩ ዝብል ዘሎ again እቲ ምጥንቃቕን ምፍርራህ ናቱ ግን ኣይቋረፀን ናይ ግዜ ሕቶ እዩ ዳ እምበር በኣሲ ውግእ ከጋጥም እዩ ምክንያቱ ህዝብና ይበዛሕ ኣሎ ህዝብኻ እንተ በዚሑ ካል መንገዲ ኢኻ ተናት ዘለካ እምበር ናይ ካልኦት ሃገራት ብናፃ ሃቡኒ ትብልኒ ኢኻ ስለዚ ዝኾነት ሃገር ብፍላይ ከም ኤርትራ ተኣክል ብዙሕ ዋጋ ዝኸፈለት በታ ሃገር ንሱ ዝዛረበላ ዘሎ ኤርትራ ብናፃ ክትቦ ፈቃደኛ ክትከውን ከም ዘይትኽእል ርዱ እዩ ምክንያቱ ታሪክ ጭብጢ ስለ ዘለዎም ዝሓዝዎ ብናፃ ነቲ ፌደሬሽን እውን ብዘይ ድሌት ናይ ኤርትራ ዝነበረ ኣፍሪሶም ዝጠርንፍዎ ሃገር እዮም ግን ከም ፀይ ነዛ ኣብነት እውን እና እንወያይበት እንመካከርበትና በቢዝነስ ህግ እንስራው በነገራችን ላይ ቀይ ባህር ያስፈልገናል ኢምፖርታንት ነው የማይል ዓለም አለ እንዴ ከምስራቅ ጫፍ ከምዕራብ ጫፍ ያስፈልጋል እኮ እዚህ ያሉ ሰፈራችን أولو كلهم قي بحر يدلينا يزيبل حيلي يلهم كلهم ግን አቡ ዘይ መሬቶም በኃይሊ ኢኮኖሚ ወሲዶም ዘሎ ገንዘብ ከፊሎም አለው that's the point you don't want to pay that's a problem በር ከፊልካ ክትቀም ኮ ደሊኻ ጅቡቲ እኮ ኣብ ወደብ ኣብ ደገ ባሕሪ ነቶም ኣሜሪካ ክትብል ከላ ኣብቲ ኣብ ደገናትና ኣብትናትና ወደብ ኢንቨስት ግበሩልና ይኮኑን ኢሎም ወርሓዊ ድም ዓመታዊ ሚሊዮንስ ከፊሎም ዘሎ ስለዚ ከምቲ ኤርላይንስ ናትካ ብናፃ ሰብ ዘይስጠሎ ካልኦት ድማ ፀጋታቶም ከም እዩ ምን ነው እኛ ስንፈልገው ነው ሮነ ያስፈልገኛል ብሎ የማይረባረብ ዓለም በሌለበት ሁኔታ ውስጥ ደሃናችሁና አይመለከታችሁም ካልሆነ በስተቀረ ቀይ ባህር ያስፈልጋል ብሎ የማይጠብቅ የባህር ላይ ወንብድና አደጋ ብሎ የማይጠብቅ ዓለም የለም እኛ ደግሞ ብቸኛ መተንፈሻችን ነው ይሄ ጉዳይ አዲስ ጥያቄ አድርገው የሚያወሩ ሰዎችም አሉ አሁን ነው አጀንዳ ነው ምናምን ይያሉ አይ ቲንክ የባህር ኃይል ስንገነባ አልነበሩም መሰለኝ ሰዎች ወይ ዩቲዩብ አልነበራቸው የባህር ኃይል ስንገነባ እኮ ይላ አጀንዳ የለንም ባህር እንፈልጋለን ግልጽ እኮ አጀንዳው so እንታይ ዝብል ዘሎ again ተቋንቋናቱ ናይ ሶሻል ሚዲያ እንዲዩ እንታይ ይብላሎ ገለገለ ሰባት ዛ አጀንዳ እዚ አግዚ ኮነን ስለምታይ ተላዒሉ ሕጂ ገለገለ ክብሉ ከለው እቲ ቀደም ሓይሊ ባሕሪ ከነተንስ ከለና አጀንዳ ናትና ሽዑ ነይሩ ስለዚ ናይ ባሕር ድሌትና ንጹር ስለ ዝኾነ ይቅድም ክንደይ ዓመታት ሓይሊ ባሕሪ መስሪትና ከነሰልጥን ጀሚርና እዩ ዝብል ዘሎ ስለዚ ንቐፅል ንስማዓዮ ከቋርፃ ይክልኒ ነዋሃያ ዛ ቪድዮ ምናልባት ክንሰማዓይና ግድን ያኔ ዩቲዩብ ያልነበረው አሁን ዩቲዩብ ፈጥሮ ይሄ ጊዜ አጀንዳ ነው ምናምን አጀንዳ ነው ቢል ትክክል አይደለም ሁለተኛ ደግሞ የኤርትራ ሉዓላዊነት ለመዳፈር ነው የሚሉም አሉ እኛ የህዳሴን ግድብ የሰራነው የሱዳን ሉዓላዊነት ለመዳፈር ነው እንዴ እንደዛ ይታመናል
እኛ ህዳሴ ያለማነው ኢነርጂ ለማምረት ውሃውን ለወንድሞቻችን ለክተን አመቱሙ ለመላክ ነው። ህዳሴ ለግብጽም ለሱዳን ለኢትዮጵያም ሲሳይ እንዲሆን ነው የምንፈልገው እንጂ እነሱ እንዲጎዱ አንፈልግም። ቀይ ባህርም እንደዚሁ ማለት ነው። የማንንም So እንታይ ዝብል ዘሎ እቲ ብቐጥታ ኣብዚ ኣውፂዋ ነይሩ ንሉላውነት ናይ ኤርትራ ክደፍር ትኽእሉ ኢኹም ንዝብል ስጋኣት እውን ኣሎ። ምክንያቱ ብተደጋጋሚ እቶም ካድረታት ናቱ ብዛዕባ ኤርትራ ስለ ዝዛረቡ ንሕና ዲጋ ናይ ህዳሴ ዲጋ ዓብዚ ገይሮሞ ዘለዉ ንዑ ክንገብር ከለና ንሱዳን ንግብፅን ክንሃሲ ኢልና ዲና ይብል ኣሎ። የስሳቶም ኮሚዝ መስሎም ዘሎ ዳትስ ዋይ ድማ ኣብ ብርቱዕ ሽምግልናን ምክርፋስ ናይ ፖለቲካን ክንደይ ዘተን ትርከብ። ስለዚ ከመይ ገይሩ ነዚ ኦፍ ኮርስ ንሱ ፕሮፓጋንዳ ስለ ዝሰርሕ ዘሎ ኢዝ ወት ኢዝ ከምቲ ዘልዮ ከምቲ ክእመነሉ ዝኽእል እዩ ዝፈጥር ዘሎ። ልክዕ እቲ ስኻ ትገብሮ ዘለኻ በዓል ግብፂ ንህላዌና ኣገዳስነት ዘለዎ ይብል ኣሎ። ንሕና ግን እቲ ዲጋ ክንገብሮ ከለና ንዓና ንኤነርጂ ኢሉ እዩ። ኦኬ ኣይ አንደርስታንድ ከም ሓደ ሃገር ኣብ ውሽጢ ሃገሩ ንዘሎ ፀጋታት ብዝበለፀ ክጥቀም ይድግፈ እያ ነ ንካልኦት ዘይጎድእ ኣብ ዘይናትካ ኮይንካ ግን ቀይ ባሕሪ ከም ዲጋ ትገብሮ ዘለኻ ወይ ቀላይ ትፈጥሮ ዘለኻ ኣብ ዓድኻ ዘሎ ፀጋ እዩ። ፀጋኻ ክትጥቀም ድማ ኢቭን ፀጋኻ ኣብ ዓድኻ ዘሎ ንክትጥቀም እውን ክንደይ ፀገም ኣጋጢሙ ከም ዘሎ ትፈልጥ ኢኻ። ምስ በዓል ግብፂ ክንደይ ክርፍስ ከም ዘሎ ዘይናትካ ፀጋ ምድላይ ግን ትዝገደደ እዩ። ንኣብነት ንግብፂ ከምኡ እንደ ዝብሎም ነይሩ ማይ ንበኩም ኣለና ማይ ሃቡና ኣብ ደገ ባሕሪ ሃቡና ንሱዳን ማይ ንበኩም ኣለና ኣብ ደገ ባሕሪ ሃቡና ክብል ቁሩብ ከማን ክትርድኦ ትኽእል ኢኻ። ናብ ኤርትራ ምጥማቱ ግን ትዕቢትን ሓይልለን ኢልካ ንኤርትራ ክትሕይል ምፍታን እንተዘይኮይኑ ወላ ሓንቲ ትቡና ነገር የብልኩን ይትርፎ ውግን ዕግርግርን ሰላም ሰኣንን እዚኣ ምባል አገዳስነት ኣለዎ። ላዊነት የመንካት ፍላጎት የለንም። ማንም የመውረር ፍላጎት የለንም። በቢዝነስ ህግ ግን የማያወላዳ ምርጫ እንፈልጋለን። ይሄ ከኛ በላይ መጨነቅ ያለባቸው ወንድሞቻችን ናቸው። ለምን ባለፉት ጥቂት ወራት ከሳውዲ አረቢያ 130 ሺህ የሚጠጉ ኢትዮጵያውያን በህገወጥ መንገድ ሄዱ መልሰናል። ሰምታችኋል። ሳውዲ መጨነቅ አለባት። ይሄ ጉዳይ ካልተፈታ ግማሽ ሚሊዮን ሊደርስ ይችላል። በጣም ብዙ ህዝብ ነው ያለው። ታንዛኒያ በሺህ የሚቆጠር እስረኛ ተፈቶ መጥቷል። ታንዛኒያ መጨነቅ አለባት። ይሄ ጉዳይ ካልተፈታ በሺህ ሳይሆን በመቶ ሺዎች የሚቆጠር ሰው ሊሄድ ይችላል። ደቡብ አፍሪካ መጨነቅ አለባት። ህገወጥ ሰዎች ይመጡብኛል እያለች ነው። ይሄ ጉዳይ ካልተፈታ በሚሊዮን ሊሄድ ይችላል። ይሄ 120 ሚሊዮን ህዝብ ነው። ከቸገረው ከራበው ነዳጅ ከሌለ አይሞት መቼም ይሞክራል። ለምሳሌ 5 ሚሊዮን ኤርትራ፣ 5 ሚሊዮን ጅቡቲ፣ 5 ሚሊዮን ሶማሌ ቢሄድ መሸከም ይቻላል? ከባድ ነው። እንታይ ዝብል ዘሎ እዚ ጉዳይ እዚ እንተደይ ተፈቲሑ እዚ ናይ ኣፍደገ ባሕሪ ኣክሰስ ባሕሪ ኣፍደገ ባሕሪ እንተዘይ ረኺብና ንሕና እቶም ጎረባብቲ ሃገራት ኩልኩም ስጋኣት ኣለኩም ፀገም ኣለኩም ይብል ኣሎ። እንታይ ፀገም ድማ 120 ሚሊዮን መቸም ታኡንኮ መዛረቢት ኣርስናቱ ቶኪንግ ፖይንት ይብልዎ እዚ 120 ሚሊዮን ስለ ዝኾንና ኣብ ዝሓለፈ ኣብ ስዑድያ ኣብ ዝነበረ ክሳብ 120 ሽሕ ዝኾኑ ዘይሕጋውያን ህዝቢ ናብዚ ከም ዝመለስና ዝዝከር እዩ። ስለዚ ስዑድ ዓረብ እቲ ኩነታት ናትና እንተደይ ተፈቲሑ ዝገደደ ፀገም ናይ ስደተኛ ክጋጥማ ከም ዝኽእል ሳውት ኣፍሪካ ከምኡ ደቡብ ኣፍሪካ ስደተኛታት ይመፅሉ ኣለዉ ካብ ኢትዮጵያ ትብል ኮይና ሽግር ናትና እንተደይ ተፈቲሑ ናይ ኣፍደገ ባሕሪ ኩሉ ትሽግሮም ናይ ኣፍደገ ባሕሪ ከም ዝኾነ ገይሩ ዝገልፆ ዘሎ። ስለዚ መዓሰብ ክኸደኩም ታንዛንያ ከምኡ ልዕሊ ኩሉ ኤርትራ፣ ሶማል፣ ጅቡቲ እውን 5 ሚሊዮን እውን ክመፀኩም ይኽእል እዩ ብምባል ብርቱዕ ዝኾነ ምፍርራሕ እዩ ዝገብር ዘሎ። እንታይ ማለት እዩ እዚ ዘረባ እዚ ሓደ ምስቶም መራሕቲ ኮፍ ኢሉ ክዘራረብ ክኢሉ ዶ ኣብቲ ድሕሪት ቁሩብ ክተቕሳይሱ እዚ ኩነታት ንሪኦ ዘለና ግን ኣብ ቅድሚ ፓርላማ ናቱ ኮይኑ ዝግዕር ዘሎ ቀሲሉ ምሳቶም መፍትሒ ክረክብ ብናፃ ዝበሃል ፀጋ የለን። ከምኡ ድማ ንኣብነት እቲ ኤርላይንስ ናትና ብርኪ ግዙ ክብል ከሎ ኤርላይንስ ናቶም ኣብ ውሽጢ ዓዶም እዩ ዘሎ። ተረዲኹም ኣለኹም ኣብ ዝኾነ ግዜ ኪት ክብሉካ ክእሉ እዮም። ኣብ ናትካ ኣፍደገ ባሕሪ መፅዩ ናብ ኔቪ ሰራዊት ናቱ ተገቲሩ ውፃእ ተልካ ይወፅእ እንተልካ ውጊ እዩ። ውጊ ከዓ ሰብ ክኸትለልካ ክንደይ ክሳራ ከጋጥመካ ኸ። ስለዚ እቲ ንሱ ዝብሎ ዘሎን እቲ ዝሓቶ ዘሎ ሽርክነትን ኣዝዩ ኣብዚ እዋን እዚ ግዜኡ ይኮነን ከፍ ኢሉ ክጥቀም ይኽእል። ምስ ግዜ ግን ዝምድና እናሓይለ ምስ ከደ ክብፃሕ ዝኽእል ኮይኑ ይስማዓኒ። ጥሪ ኢልካ ግን ተሓቶ ኣርእስቲ ከም ዘይኮነ ንፁር ክኸውን ይግባእ። ጥዑይ ኣእምሮ እንተዘለዎ ናይ ቢዝነስ ከምኡ በለ ግን እቲ ዕላማ ግን ከም ዝበልኩኹም ኣብ ደገ ባሕሪ ይኮነን ፖለቲካዊ አጀንዳ እዩ። ቀላል ነው ይሄ ነገር አይቻልም። እና ወንድሞቻችን በከፋ መንገድ ከማየት ቁጭ ብሎ አጀንዳውን መነጋገር በቢዝነስ ህግ ማየት ጥሩ ነው። እኛ ግጭት አላልንም። ግጭት እንዳይመጣ እንነጋገር ነው ያልነው። ረሃብማ የማያመጣው ጉዳይ አለ እንዴ? ሰው ከተራበ እኮ
ሰው ከተራበ መጥፎ ነው ራሱን ይበላል سنتاي تبل زلو زخونه ግጭት ከይመጽእ ዝኮነ ባእሲ ከይመጽእ ዝኮነ ዕግርግር ከይመጽእ ንረዳዳ ንዘራረብ ንመያየጥ ኢና ንብል ዘለና ካልኣይ ኮና ንብል ዘለና እና በለ እዩ ዝዛረብ ዘሎ ስለዚ ንሽይ መኹን ሰምዖ ክትነውሐና ታርስቲ ግን ያ ሪዝ ወርዴስ ነው ወደራብ እንዳንሄድ ወደ ችግር እንዳንሄድ ተረዱን ያሉ የዓለም መንግስታት የአሜሪካ መንግስት የቻይና መንግስት የአውሮፓ መንግስታት የሚድል ኢስት አረብ ሀገራት መንግስታት የአፍሪካ መንግስታት ኢትዮጵያ ያልተገባ ጥያቄ ከህግ ውጪ ከቢዝነስ ውጪ እና ሰላም ከሚያረጋግጥ መንገድ ውጪ ጠይቃ ከሆነ ያነጋግሩንና እረፉ ይበሉን ተዋዋለን ግን እንወያይን ያለ سنتاي بلالو نا عالم كلهم عبيت دبلومات نا عالمنا نا امريكا يكون اوروبا نا كالوت ازن حتى زلنا حتى جيجان تخونه كفل يبلونا قدف يبلونا نحتى زلنا حتى قبول حتون طبق حتونيو سلازي نحتى تعلنا يزم زلو حتى محتاتو زصلو اكل كم زي لنصريو حتى جن بعيني مفرره اذا حتى زلو سبزي امبر بصبق منفس مصيو كسرح نكسرح كو اف دغه تفقيدو لنيريو نخسرح ون تستت بزح مييت قبر نيريو እዚ ሕጂ ዝሓቶ ዘሎ ግን ዝኾነት ሃገር ክትበድልት የብላን that's why ድማ ጅቡቲ ንባዕላ ኖ ኢላቶ ሶማሊያ በፍጹም ክንዘራረብ ኣይንኽእልና ሉላውነትና ምልክት ሕቶ ዝእቱ ኤርትራ ድማ ተመሳሳሊ ስለዚ እቲ ሕቶናቱ ናይ ፅሉላት ሕቶ ይልክዕ ከምቲ ኤርላይንስ ናትኩም ሃቡና ክትብል ትኽእል ዲኻ ወይ ፀጋታት ናትካ ሃቡና ኣይበሃልን እዩ كتقام عدلها افكروا لي تعرف دغبار حقلو انترناشونال حقلو حققن تهاجر بتدوليو منقد دنبر بنسخه زحلم كاينتو منو النجر ايكونن اف دغبحري قد محجون انت خونه ناص اي نيرو برايم مينستر ناي قدم مل زيناوي اف دغبحرهم اجمالكم استيلو يلو خمس خدا خيفلدو دحان حجكم لساين تهرسي نسمع يسكنشتي እንወያይ እንነጋገር ይሄ ጉዳይ በ2030 ኢትዮጵያ 150 ሚሊዮን ትገባለች ሰው ያደገ ነው የሚሄደው ኢኮኖሚ ያደገ ነው የሚሄደው ጣጣ እንዳያመጣና ልጆቻችን እንዳያባላ አሁን መፍትሄ እናበጅለት ነው ያለው ይሄ ደግሞ ለኢትዮጵያውያን አንድ ቆንጆ ትምህርት አለ በንጉሱ ዘመን መጨረሻ አካባቢ የኤርትራና ኢትዮጵያ ስምምነት ኮንፌዴሬሽን ነበር እና ንጉሱ ያኔ በነበረው እምነትና ሐሳቤ ያን የነበረው መንግስት ኮንፌዴሬሽኑ አያስፈልግም እኛ እንሻላለን እኛ ጠንካራ ነን ብሎ ፌዴሬሽኑን ቀደደው ያኔ ጠንካራና ኃያል የነበረው መንግስት ወድቆ የተቀደደበት ኃይል ደግሞ የለም ብሎ ታግሎ ዘመናት ቢፈጅም ኤርትራ ሀገር ሆነች ይሄ የትናንትና ማስታወሻችን ነው አሁን እንወያይበት ካል ናቅ የሚያረግ ሰው ካለ ልክ እንደ ኮንፌዴሬሽኑ አላቅ የሚያጋጥመው ነገር سمعكم مره زياتا قند اقداسيت ጉዳይ ዝነበረት ነዚያይኻ ክሳብ ዚያ የምጻኩም ተኒ ያለው እንዲ ካልውን ዚያታ ቀንድ ያታይሉ ኣብ ግዜ ንጉስ ዝበሃል ዘሎት ንጉስ ኃይለ ሥላሴ ዝነበረ እዩ ኣብቲ ግዜ እቲ ምስ ኤርትራ ምስ ኢትዮጵያ ኢንፋክት ናይ ጥልያን መስኻኽር ናይ ጥልያን ገዛእቲ ዝነበሩ ከም ዝገለጹ ኣብቲ ግዜ ፌደሬሽን ኤርትራ ምስ ኢትዮጵያ ፌደሬሽን ምግባር ናይ ኤርትራ ንድሕሪት ሙክታት እዩ ምክንያቱ ዝማዕበለት ሃገር ዶ ብድኻ ሃገር ኣብ ትሕቲ ድኻ ሃገር ትመሓደር እያ ዝብል ዶኩመንት ኣሎ ካለ ግዜ ከምፃ አልኩም እየ ስለዚ ጥልያን ኣብቲ ዋንቲ ንኤርትራ ከመይ ጌርኩም ኣዝያ ምዕብልቲ ሃገር ምስ ድኻ ዘላ ሃገር ፌደሬሽን ትገብሮ መኸዓ ኣብ ትሕቲ ኢትዮጵያ ክትከውን ትገብርዋ ዘሎም ዘይቅበሉ ብምባል ነፂጎም ከም ዝነበሩ ነቲ ፌደሬሽን ዝበሃል ኦኬ ስለተሰዓሩ ግን ሰምዖም ኣይነበረን ሕጂ እንታይ ዝብል ዘሎ ኣብ ግዜ ፌደሬሽኑ ኤርትራ ምስ ኢትዮጵያ ፌደሬት ኮይና ከላ ኣብ መንጎ እቲ ዝነበረ ፌደሬሽን በቲና ወይ ቀዲዳ ገዲፋ ክጥርንፈ ዝበለ ንጉስ ነይሩ ንጉስ ሃይለ ሥላሴ ነይሩ እዚ ገይሩ ንሕና ሓያላትና ብምባል ነቲ ፌደሬሽን ቀዲድዎ ኣትሪፍዎ ተቆጻጺርዎ ነቲ ሃገር ብላ ኣሎ ነዚ ሓያል ዝብል ዝነበረ ድማ ተቃሊሱ ህዝቢ ኤርትራ ስዒርዎ ኤርትራ ናጽ ሃገር ኮይና ኣላ ይብላ ኣሎ እንድሕሪ ሕጂ እውን ነቲ ንሕና ንደልዮ ዘለና ዘይግበር ኮይኑ ነቲ ናጽነት ናይ ኤርትራውያን ኣይንኣምነሉን ኢና ክንብል ዝኽልክለና ሓይሊ የለን እዩ ዝብለኩም ዘሎ ናጽነት ናይ ኤርትራ ኣይንቕበሎን ኢና ንኽንብል ዝኽልክለና ኃይሊ የለን ብለኩም ኣለኹ ታለ ግዜ ክደግመልኩም እየ this is very important ኣብ ዝዛረበ ዘሎ ስምዑ ሕጂ በንጉሱ ዘመን መጨረሻ አካባቢ የኤርትራና ኢትዮጵያ ስምምነት ኮንፌዴሬሽን ነበር እና
ንጉሱ ያኔ በነበረው እምነትና ሐሳቤ ያኔ የነበረው መንግስት ኮንፌዴሬሽኑ አያስፈልግም እኛ እንሻላለን እኛ ጠንካራ ነን ብሎ ፌዴሬሽኑን ቀደደው። ያኔ ጠንካራና ኃያል የነበረው መንግስት ወድቆ የተቀደደበት ኃይል ደግሞ የለም ብሎ ታግሎ ዘመናት ቢፈጅም ኤርትራ ሀገር ሆነች። ይሄ የትናንትና ማስታወሻችን ነው። አሁን እንወያይበት ካል ናቅ የሚያረግ ሰው ካለ ልክ እንደ ኮንፌዴሬሽኑ አላቅ የሚያጋጥመውን ነገር በውይይት ካልተፈታ፣ በንግግር ካልተፈታ፣ በቢዝነስ ካልተፈታ ምን ሊያጋጥም እንደሚችል መገመት አይቻልም። again بنتصر ቋንቋ ተዛሪበዋል ሕጁን ስለዚህ እንድሕር ተዘራሪብና ኣብ ጣውላ ክንፈትሖ ተዘይኪልና بخالا زراربا كبتو نسوس دليو زلو كنتات انتحر كفتح زي كيلو نتناصنت اين امنلونينا كنبلينا تاتقال قال بخالا يتزاري بوزلو ناصنت ايرترا اين قبلونينا نحنا قبليو ناصنت ايرترا نسخه تقبلكا وي فتيخا يكون كانيبكا ايرترا مجمريا بقلبتان بغلصمان نتسراويتنا ايثيوبيا فحبتنيتيا كاب ايرترا ديكونس كاب ايثيوبيا اون كم زطف غيرا نمبر 1 كالاي دما بريفرندم بدليتنا حزبي يا ناصنتنا ايرترا وحيسا سلازي دنگيس كا زهاب كاي ناصنت يلنا بيرترا جدما سلازي دنگس كا توزو ناصنت يلن بدمون برهاصون بصعرون زرخبن ناصنت يزلوون ابز قتلون تمساسالي بدمون بناصنت بقلصمي ناصنت كا وحز خلمبر بدنگاصن بمفرهن نا ايثيوبيا كون كم زيكل نفس وكف ايرتراوي ابز كامن خلالو سلامنتاي نزياتهم كتمن ديسكاس كتجبر تجميركا تعبيت يدسمعهم سلامتاي اوكي كتردادا لك مساتهم كتميات لك جن كم زنو سصق خفطرو زفتن زلو 250 يكون على 300 مليون كون حق له بعالم حق انت زي اللي دما حق قلصم الله حق قلصم يخان يرتر حجر غير وانبر دنجيزكم هيكونكم يكما زي مريتكم بحيل وسيتكم نيركم ترايد يكون تجمت لكم نتي سب بدمون عصمتون برهاتون ناصنتو زرخبون زو حسن بريفرندم دما بقدم عالم زرغاغصو حجه ايدلن يا امن يلكا فتينكا كا 9 متن حساب كل تشحكو فتينكا زي فتنكا يكون كان ابزوان زدما از فخرازي نتي زبيرترا نصر كون خلالو منالبات لو مثل زي تدالو زلو خي زبل زلمبر بتكونتات نوجي كدالو كم زغل ويدما عقم دهريبو كغبر خم زغل يزو زارب زلو ازي تزربا كنملس كنقصلاينا نشتي نزيا بريك وسدو ግን ኢትዮጵያ ወደ ኤርትራ ወደ ሶማሌ ወደ ጅቡቲ ወደ ኬንያ ወይም ወደ ሌላ ጎረቤቶቻችን አንድ ጥይት የመተኮስ ፍላጎት የላትም በሉዓላዊነታቸው ጥያቄ የላትም እያልን ያለነው በአፍሪካ ምርጥ አየር መንገድ አለን እሱን ንጋራና ውሃ አጋሩን በአፍሪካ አንደኛውን ግድብ ገምተናል እሱን ንጋራና አጋሩን እናንተም ችግር አለባችሁ ኢኮኖሚ እኛም ችግር አለብን ተያይዘን እንደግ ነው ያልነው አየር መንገድን ንጋራ ማለት እንዴት ጦርነት ሊሆን ይችላል ህዳሴ ግድብ እኮ ስሙ ራሱ ኩራት ነው እንኳን ልትጋራው ቀርቶ سنتاي زبل زلو بحفشا نحنا نبل دلنا ناب إيرترا يكون ناب سوماليا ناب جبوت ناب كالوت ناب كينيا زخونه يكون وتهدراوا حيلي إن حسبوا وي إنه تكسوت عيد كله يكونني زبل زلو تحطوا جن تجارج أو زرباي ورايلي دما سلدي فلتا يكون ورايلي تجارج أو زربا زرب زلو وقاين دلنينا عيد نتكسا يكوننا نمبال نتي انترناشنال كوميونيتي نمع الشاوز تكمل زليو أتي زبلو زلو نتعقل صبا زلو كنتا زبلو زلو جن تعوشت زلو نيرترا بفلاي نيرترا كتنبهز دل زلو كنتاتينا ندير زلنا سلازي كلتا استراتيجي كل خل بتحاده بغلصمو كرخبوز دلي وي كابت نيغوسيشنز لا على حيلك وهابو وي زلا على تسمعنت كله كم تنس زلو خوني زل زلو اتكالاي دما اي غورمبر نوغي غزي مشمت ون خون خليت استراتيجي سلامتاي نو سلسته ون كنبلا نخلينا غزي مشمت خون خل اتزعابي كفال جن نتهزبي نتيجة إثيوبيا انتهي زبلو زلو بخل واقع تعرف تجا بحري سيريس خمس خوني أبتي هداسة قدب كم زغلن إن كاخبل كم زغلن بإيرلاينس ون بركشيتنا بركنا إيرلاينس كتجزء خلقة it's very simple جنزبي خاطسبة there is no ownership نايت بركلا كابت still minority right يزلكا minority right دما أبزخونا جزء بركها تمينهم قد باي كبلوخا خليهم أب حدا مريت متيخا فيزيكال كوفيلكا مخا قمت نسو دليو زلو أب دقا بحر متنفشاسي
መላኩ የገነባነው ጉዳይ ነው። እሱንም ቢሆን እንጋራ፣ ግድ የለም ፍሬሽ ውሃ እንጋራ ነው እየተባለ ያለው። ይህንን ጉዳይ በሰከነ መንገድ በሰላማዊ መንገድ መወያየት ጥሩ ነው። ደግሞ የሚገርመው ሁላችንም እዚህ አካባቢ ደሃዎች ነን። በትክክል ምግብ ልናመርት አልቻልንም። ተረባርበን እንደግ ሲባል ያልቻል ጦርነት ሲባል ምንችል ልንሆን አንችልም። በነገራችን ላይ ኢትዮጵያ በጦርነት ስጋት የለባትም። ከጎረቤቶቻችን የሆነ ኃይል ተነስቶ ኢትዮጵያን ሊመታ ይችላል የሚል ስጋት የለብንም። ኢትዮጵያን የመታደግ ከበቂ በላይ አቅም አለን። ግን እኔ የምፈልገው የኢትዮጵያ ሕዝብ የሚፈልገው የኢትዮጵያ መንግስት የሚፈልገው እናንተ የምትፈልጉት ኢትዮጵያ ላይ ሰላም ብቻ ሳይሆን ሶማሌም ሰላም እንዲሆን ነው። ለዛ ነው ሰው ልከን ሞተው እኮ سوداي زبل زلو نحنا نيتشبيا زخون يكون دسكفنا ملو حيل سلازلنا كاب كالا هاجر مسيح ورنا زغل نفرحو نجار يبلنا اوف كورس زخون كاب تقربيتنا باخم زمت نجار يلن سخاتكم يخم منچنا يتصقم this is a problem with you سخاتكم يخم تسكيورتي ترات نايت زوبا كوينكم زلهم بر نعهاتكم سكيورتي بروبلم يبلكم من البات تي سخا السودان الصومالن كيتكم هيوتكم وتهدراتكم يكلخلوا لهم تنيرهم your negotiation should be with them نتني السودانن ني جبتن ما يتبوا متلقهم مساعتهم نيغوشيت كبروا ني إيرتراجن بسناي فقادات رايم ساهم نيغوشيت كجبرت غلنبر زخونا نجار كاب إثيوبيا ترغب نجار يبلا وين مس إثيوبيا بتصبغ قربتنا كنسرح تصبغ ينيرو زدلي ينيرو بزو ساتهم زجبروا زلوا عند راجن اتمنجس إيرتراون ورايليو كلام أمارات إتات زدل زلوا نيش شيء سمعنا نبتكلنا كنحلفينا I am really sorry جن أقدر أسرباس لزخونا يما ኬንያ ሰላም፣ ሶማሌ ሰላም፣ ጅቡቲ ሰላም፣ ሁሉ ሰላም ሲሆን ነው የኛ ሰላም ይረጋገጥ። ፖርት በሚመለከት ኤርትራ በነበረኝ ጉዞ ምጽዋን ጎብኝቻለሁ፣ አሰብን ጎብኝቻለሁ። ኬንያ በነበረኝ ጉዞ እንደምታስታውሱት ላሙን ጎብኝቻለሁ። ጅቡቲ በነበረኝ ጉዞ የጅቡቲን ወደብ እንደዚሁ ጎብኝቻለሁ። ያልጎበኛውበት ያልተነጋገርኩበት ያልጠየቁበት ጊዜ የለም። አዲስ አጀንዳ እንዳይመስላችሁ ማለት ነው። ካልክ አንተ ይብላሉ አብ ኤርትራ አብ ዓሰብ ይኹን አብ ባጽ አብ ዝነበር ኩሉ ጊዜ ከምኡን አብ ጅቡቲ ዝገሽ ኩሉ ኬንያ አብ ዝኸት ኩሉ ጊዜ ኣብቲ ወደባት ዘይ ሓተት ኩሉን ዘይ ተዘራረብ ኩሉን ጊዜ የለን ሓድሽ እውን ኣይኮነን እዩ ዝብል ዘሎ ክትዛረብ ትኽእል ኢኻ ኩሉ ግዜ ክትሓትት ትኽእል ኢኻ ትሕቶ ግን እቲ ተሓቶ ኩሉ ትረኽቦ ማለት ኣይኮነን ኔጎሽየት ክትገብር ክትክእል ኣለካ ንሳቶም ኣፍ ደገ ባሕሪ ኣይከልኡኻን ማይ ጎድነስ how are we going to explain this point again and again ኣፍ ደገ ባሕሪ ዝኸሎ ሰብ ዘሎ ኮይኑ ኣይስምዓንን እዩ በቲ ንሱ ዝሓቶ ዘሎ መንገዲ ግን ኣፍ ደገ ባሕሪ ክቦ ዝኽእል ሃገር ኣብ ዓለም እውን የለን ተረኣዩ እውን ኣይፈልጥን እዩ ኣፍ ደገ ባሕሪ ናይ ካልኦት ሃቡን ክውንኖ እንድሕር ትብል ኣለኻ መልሲ ናቱ ኩሉ ግዜ ሓደ እዩ ኤርትራ ረብሓ የድልያ ኣለዎ ምስ ኢትዮጵያ ክሰርሕ ትደልያ ብርግፅ መንግስቲ ኤርትራ እውን ደልዮ እዩ that's why ድማ ብዝተቐልጠፈ ነቲ ኩነታት ክፈትሑ ዝፅዕር ዝነበረ እንተኾነ ከም ንሪኦ ዘለና ንስኻ ትደልዮ ዘለካ ካልእ እዩ ካልእ ሕቶት ኮይኑ ድማ ካልእ መልሲ እዩ ዘለዎ እምበር ምሳኻ ክሰርሕ ዘይደሊ ኬንያ መርሓባ ኢላትካ ጅቡቲ መርሓባ ኢላትካ ሶማል መርሓባ ኢላትካ ኤርትራ መርሓባ ኢላትካ ንስኻ ትሓቶ ዘለካ ግን another question እዩ ካልኦት ዝሓትዎ ስለ ዘይኮነ ድማ ነቲ ረብሓ ገዲፎም ኣይንደሊ ንብሉካ ኣለዉ ሁሌ ያስጨንቀኛል ይሄ ጉዳይ አንድ ቀን የሆነ ነገር ተፈጥሮ ልጆቻችን መድኃኒት አጥተው አይናችን እያየ እንዳይሞቱብን እንሰጋለን። መድኃኒት ለምንና ገዝተን እናመጣ ነዳጅ ለምንና ገዝተን እናመጣ ሀገር ችግር ካጋጠመ ከወዲሁ አስበን ፕሮአክቲቭሊ መፍትሄ እናበጅ ሲባል ከጦርነት ከግጭት ከወረራ ከሉዓላዊነት ጋር መያያዝ የለበትም። ኩሉ ተዘረባናቱ ነቶም ህዝቢ ኢሞሽናሊ ናብቲ ናቱ ሓሳብ ንምምፃእ ዝገብሮ ዘሎ እዩ በሉ እስከ ድሓን ነዋሕ ስለ ዝኾነታ ቪድዮ እታ ናይ ፕሬዚደንት ኢሳያስ ዝበልክዋ ኢንተርቪው ኣብዚኣ ክቕርበልኩም ኣይኮንኩን ዝያዳ ግን ፕሬዚደንት ሃገር ኤርትራ ኣብ ግብፂ ኣብ ስዑድ ዓረብ ኣብ ዝፀንሓሉ ኣገደስቲ ርክባት እዩ ገይሩ እዝን ወደዝን ከም ዝኸውን ፅቡቅ ገይሮም ዘንብብዎ እዮም ዝመስሉ ብኣፎም ልክዕ እቲ ትክክለኛ መንግስቲ ክገብሮ ዝኽእል መንገዲ እዮም ገይሮም መልሲ ናቶም ኣብ ዝኾነ ይኹን ስምዒታዊ ኣቲና ምዝያቶም ካልእ ምምልላስ ከም ዘየድሊ ስለምንታይ ከምኡ ኢሎም መጀመርያ ክገብርዎ ዘለዎም ነጥቢ ስለ ዝፈልጡ ዝነበሩ ዝኾነ ይኹን መልሲ ከይሃቡ ምስ ግብፂ ፅቡቅ ዝኾነ ብኩሉ መንገዲ ክተሓባበሩ ከም ዘልዩ ናይ ግብፂ ጂኦፖለቲካዊ ረብሓ ድማ ኣብዚ እዋን እዚ ኣገዳሲ ከም ዝኾነ ተረዳዲና ኣለና ምስ ስዑድያ ድማ ኣብ ቢዝነስ ኣብ ካልኦት ፅላታት ኣብ ኩሉ ዘተኮረ ዝምድና ከም ዝገብሩ ብተደጋጋሚ ተዘራሪቦም ኣለዉ ስለዚ
ልዕሊ ኩሉ ድማ ኣብቲ ፀጥታ ናይ ቀይሕ ባሕሪ ዝምልከት ብሰፊሕ ከም ተዘራርቡን ከም ዝተረዳድኡን እዩ ዝዝረብ ዘሎ እዚ ድማ ቀይሕ ባሕሪ ናይ ኩለን ሃገራት ናይተን ኣብቲ ዙርያ እቲ ዘለዋ ሃገራት ዝምልከት ጉዳይ እዩ ስለዚ ብመንፅሩ ድማ እቲ ኩነታት ዳሓን ንመለስ ኣብዚ we don't want to see this one ዳሕራይ ካብ ካልእ ግዜ ክገብረልኩም እየ so ከምዚ ንሪኦ ዘለና ኤርትራ እቲ ክትገብሮ ትኽእል ናይ ጂኦፖለቲካ ምጉያይ ብትክክል ተፃዊታቶላ ኣብ ግን ተነፅሎ ኣጋጢሞ እቲ እንኩ ክዛረበ ዝኽእል ኣብ ቅድሚ እቲ ፓርላማ ናቱ ምግዓር ጥራይ ኮይኑ ዘሎ ምክንያቱ ኤርትራ ኣካቢባቶላ ክንብል ንኽእል ኢና ብኸመይ ኣካቢባቶላ ሓደ እተን ኣብቲ ጎረባብቲ ዘለዋ ሃገራት ኩላተን ስጋት ተሰሚዕዎን ኣሎ ጅቡቲ እንተኾነ ኢትዮጵያ እንተኾነ ኤርትራ እንተኾነ ማለት እዩ ሶማል እንተኾነ ሰለስቲአን ድማ ኣብቲ ዋዕላ ዘድልየን ሽርክነት ጌረን ኣለዋ ግብፂ ምስ ስዑድያ ናይ ሴኩሪቲ ተፈራሪማ ኣላ ኤርትራ ግን ኪኑ ዝኸደ ምስ ስዑድያን ሽርክነት ምስ ስዑድያ ኣብ ቢዝነስ ኣብ ካልእ ረብሓታት ዘተኮረ ኣብ ካልእ ግዜ ቪድዮ ክገብረልኩም እየ ብዛዕባ እታ ርክብ ዝተገበረት ነዋሕ ስለ ዝኾነት ሕጂ ብልዕሊ እዚኣ እንተገይረያ እታ ቪድዮ መሊሳ ክትነዊሃ ምስ ግብፂ ኣዝዩ ኣብ ሴኩሪቲ ዘተኮረ ዝምድና ገይሮም ኣለዉ ስለዚ ግብፂ ኩሉ ግዜ ስቃት ናይ ኢትዮጵያ ስለ ዘለዎ ምስ ኤርትራ እሞ ከዓ ኣብ ወደባት ናይ ኤርትራ እሞ ከዓ ብፍሉይ ምስ ኤርትራ ብሽርክነት ኣብ ዓሰብ ድያብ ካልእ ክሰርሑ ድልውነት ክህልዎም ንኤርትራ ደንጊፆም ዘይኮኑ ንረብሖም ካብ መጠን ንላዕሊ ስለ ዘገድሶም ስለዚ እቲ ጌም ኤርትራ ማስተርፉሊ ብብቅዓት ትፃወቶ ከም ዘላ ከምኡ እውን ምስ ኬንያ እውን ፅቡቅ ዝኾነ ዝምድና ከም ዘለዋ ኤርትራ ኣብዚ እዋን እዚ ምስ ደቡብ ሱዳን ፅቡቅ ዝምድና ኣለዋ ምስቲ ዝዓበየ ክፋል ናይ ሱዳን ተቆፃፂሩ ዘሎ ብስዑድያ ዝድገፍ መንግስቲ ድማ ናይ ዓብደልብርሃን ማለት እዩ ንምስኡ እውን ጥቡቅ ዝኾነ ዝምድና ከም ዘለዋ ስለዚ ኣብቲ ዞባቲ ኤርትራ ዝለዓለ ጌም ፀወተላ ምስ ስዑድያ ትፃወቶ ዘላ is extremely important ስለምንታይ ስዑድያ ምናልባት ነቲ እገዳ ናይ ኤርትራ ብኣሜሪካ ወሪዱ ዘሎ ኣብ ምልዓል ተራ ክትፃወት ትኽእል ሃገር ስለ ዝኾነት ክደግመልኩም እየ እዚኣ ስዑድያ ንኣሜሪካ እታ ቀዳመይቲ ተወካሊት ሃገራያ ኣብ ዞባና ቀዳመይቲ ኬንያ ግደፎ ግብፂ ግደፎ ስዑድያ is the number 1 ስዑድያ ድማ ንጉዳይ ናይ ሱዳን ንክትከፍቶ ዕርቂ ንክትፈጥር ከም ዓብይ ኣጀንዳ ተዋሂብዋ ወይ ድማ ኣሜሪካ ሙሉእ ብሙሉእ ሓላፍነት ንስዑድያ ሂባታ ዘላ ንጉዳይ ናይ ሱዳን ንክትፈትሕ ስለዚ እቲ ናይ ጅዳ ፕላትፎርም ዝበሃል ነተን ሃገር ነቲ ጉዳይ ናይ ሱዳን ንክፈትሕ ሓሳብ ወይ ከዓ ሓላፍነት ወሲዱ ዘሎ እዩ ናይ ኢጋድ ድማ ናይ ጅቡቲ ፕሬዚደንት ዘሎ ፕሬዚደንት ኣብዚ እዋን እዚ ስለዚ ንሱ እውን ምስቲ ናይ ጅዳ ፕሮቶኮል ሓደ ነገር ገብር ክእል ኤርትራ ድማ ኣብቲ ኩነታት እቲ ዓብ ተራ ክፃወት ትኽእል እያ ስለዚ ፕሬዚደንት ኤርትራ ምስ ስዑድያ ዝገብሮ ዘሎ ዝምድና ኤክስትሪምሊ ኢምፖርታንት እዩ ስለምንታይ ነቲ ኣሜሪካ ውሪዳትላ ዘላ እገዳ ንምልዓል ዓብ ተራ ክትፃወት ትኽእል ሃገር መን እያ እንተኢልና ስዑድ ዓረብ እያ ንስዑድ ዓረብ ፅቡቅ ጌርካ ረብሓ ምስ ስዑድ ዓረብ ዝምድና ምግባር ምስ ስዑድ ዓረብ ዘለካ ሽርክነት ዝለዓለ ደረጃ ምግባር ድማ extremely important እዩ ስለዚ ተናገደስቲ ኣብዚ ኩነታት ጂኦፖለቲካ ናይ ዓለም ኣብዚ እዋን እዚ መጀመርያ ቻይና ከምኡ ድማ ራሽያ ሳልሲቲ ድማ ብዝቐረበት ድማ ስዑድ ዓረብ እየን ስለዚ ፕሬዚደንት ኢሳያስ ኣዝዩ በሊሕ ከም ምዃኑ ኣብ ጂኦፖለቲካ ካልእ ግዜ ኣብዛ ቪድዮ ነጊረኩም ኣለኹ ሕጂ ዝገብሮ ዘሎ ተበግሶ ድማ መን እዮም እቶም ክሪቲካል ተራ ክፃወቱ ዝኽእሉ መራሕቲ ርዩ ንዓታቶም እዩ ዝረክብ ዘሎ ክዕወተሎም ደይዕወተሎምን ምስ ግዜ ክንርዮ ግን እዚኣቶም ኤክስትሪምሊ ኢምፖርታንት ኤሌመንትስ ኣብ ጂኦፖለቲካ ናይ ዞባና እዩ ስለዚ እዚኣ ምስ ስዑድ ዓረብ ዝግበር ዘሎ ነዊሕ ግዜ ወሲዱ ምሳቶም ዝገብሮ ዘሎ ፃዕሪ ጎኑ ጎኑ ድማ ኣብ ኣፍሪካ ክንመፅእ ከለና ድማ ምስ ኬንያ ከምኡ እውን ምስ ግብፂ ዝግበር ዘሎ እዚኣቶም እውን ነቲ እገዳ ናይ ኣሜሪካ ኣብ ምልዓል ዓብ ተራ ክፃወቱ ዝኽእሉ እዮም I really hope እቲ ጉዳይ ኣብቲ ቶፒክ ተዘራሪብሉ ክህሉ እሞ ብመንገደን ድማ እቲ እገዳ ኣብ ኤርትራ ዘሎ ነቲ ፀጥታ ናትና ነቲ ልኡላውነት ናትና ጥራይ ዘይኮነስ ንቁጠባዊ ዕቤት ናትና እውን ክሪቲካል ኣገዳስነት ዘለዎ እዩ ስዑድ ዓረብ ንኣሜሪካ ኣትሪራ እንተሓቲታታ ኣብዚ እዋን እዚ ከተልዕሎ ትኽእል እያ ኣሜሪካ ነቲ ፀጥታ ናይ ዞባና ኣገዳስነት ኣለዋ እዛ ሃገር እንድሕር ኢላ ስዑድ ዓረብ ተሰማዕነት ክህልዋ ክእል እዩ ከምኡ ግብፂ እንተፈትዮም ኬንያ እንተፈትዮም ሰለስቲኦም ሃገራት ነቲ ናይ ቀደም ኢትዮጵያ ትቅልሶ ዝነበረት ነቲ እገዳ ናይ ኣብ ኤርትራ ወሪዱ ዘሎ ኣብ ምልዓል ዓብ ተራ ክፃወቱ ዝኽእሉ ምዃኖም ምስቲ ባህል የድሊ that's why ጂኦፖለቲካ ኣብ ጌም ናይ ጂኦፖለቲካ ናይ ኤርትራ ፕሬዚደንት ዝፃወቶ ዘሎ ኤክስትሪምሊ ኢምፖርታንትን ኣገዳስን እዩ ኩላቶም ድማ ዝለዓለ ነጥብን ዝለዓለ ብቅዓትን ከም ዘለዎ እዮም ዝነግሩ ዘሎ ኣብዚ ኩነታት እዚ እቲ ተግባር ድማ እቲ ሪያሊቲ ወይ ከዓ እቲ ኩንነት ድማ ነቲ ንብሎ ዘለና ዘንፀባርቕን ዘጉልሕን ኮይኑ ንረኽቦ ማለት እዩ ሓንቲ ክውስኸልኩም ምናልባት ሓቅነት ኣልወድ የብላን ፕራይም ሚኒስተር ናይ ኢትዮጵያ ዘለዎ ፀገም ንእሽተይ እዚኣ ሰበር መረጃ ንለፍ
ፕሬዝዳንት ሳህለወርቅ ዘውዴ ከኦሮሞማው ብልጽግና ጋር በቃኝ በማለት ለተወካዮች ምክር ቤት አፈ ጉባኤ ታገሰ ጫፎ የሥራ መልቀቂያ ደብዳቤ ማስገባታቸው ተሰማ። ፕሬዝዳንቷ ለሥራ ከሄዱበት አሜሪካ ሳይመለሱ ነው በዛው የልቀቁኝ ደብዳቤ መላካቸው የተነገረው። ፕሬዝዳንት ሳህለወርቅ ዘውዴ በመስከረም ወር መጨረሻ በሁለቱ ምክር ቤቶች መክፈቻ ላይ ባቀረቡት የዓመቱ የመንግስት ዕቅድ ዙሪያ ሰንታይ ባህላሎ እዛ ፕሬዝደንት ናይ ኢትዮጵያ ዝነበረት ነዊሕ እዋን እያ ካብቲ ፖለቲካ ናይቲ ዓለም ተገሊላ ወይ ዘይትረዘላ ሕጂ ድማ ኣብ ኣሜሪካ ምስ ከደት ዕቑባ ከም ዝሓተተት ወይ ድማ ነቲ ናይ ስራሓ ፕራይም ሚኒስተር ኣቢ ሬዚግኔሽን ወይ ካብቲ ስራሕ ተጠው ክትብል ከም ትደልን እቲ ዘሎ ኩነታት ከም ዘይትቕበሎን እሞ ካብቲ ስርሑ ከም ዘምለጠት እዩ ዝበሃል ዘሎ እዚ ድማ ዓብዪ ፖለቲካዊ ትርጉም ዘለዎ እዩ። ፕራይም ሚኒስተር ኣቢ ብዙሕ ሽግር ከም ዘለዎ ከምኡውን ካልኦት ዲፕሎማትናቱ ኣብ ኬንያ ዝበልዎ ኣብ ካልእ ግዜ ከምፃልኩም እየ ብዙሕ ፀገም ከም ዘለዎን በቶም ቀረባ ፖለቲከኛታትን ቀረባ መሻርክቱን ዝነበሩ እውን ይፅላእን ካብኡ ይሃድሙ ከም ዘለዎን እቲ ሃገር የዕንዋ ከም ዘለዎን ብተደጋጋሚ ይግለጽ ኣሎ። ስለዚ እቲ ሬክለስ ወይ ድማ ከምዚ ድሕረይ ሳዕሪ ትብቆላ እዚ ዓይነቱ ፖለቲካዊ ኣካይዳናቱ ወይ ድማ ተሪር መርገፅታ ዝወስዶ ዘሎ እዚ ድማ ኣብ ውሽጣዊ ጉዳይናቶም ኣብ ኣምሓራ ዝገብሮ ዘሎ ውግእ ኣብ ትግራይ ዝገብሮ ህልቂት ወይ ድማ ብርቱዕ ዝኾነ ውግእ ኣብ ኦሮሞ ዝኽተሎ ዘሎ ሕጂ ናይ ኦሮሞ ጉዳይ ኣብ ታንዛንያ ሽምግልና ይካየድ ኣሎ እዩ ዝበሃል ዘሎ በርስቲል እቲ ኩነታት መጀመርያ ከጥፍኦም ምስ ፈተነ ኣብ ዘይክእለሉ ግዜ ሽምግልና ዝሓቲ ዘሎ ሕጂ ድማ እቲ ምስጢር ናቱ ስለ ዝፈለጥዎ እቲ ናቱ ሌቨሬጅ እቲ ናቱ ዓቕሚ እውን ስለ ዝመዘንዎ እቶም ንሶም ሽምግልና እንተኣትዩ እውን ውረት ካብ ስልጣን ኣይንደልየካን ኢና ምባል እውን ክቐርብ ከም ዝኽእል ኣብ ትሕቶ ምግንዛብ የድሊ። ስለዚ ኢትዮጵያ ኣብ ኣዝዩ ፅንኩር ዝኾነ ኩነታት ዘላትሉ ግዜ ኩሉ ሰብ ኣሰብ ኢሉ ክሪኦ ኣለዎ። ሓንቲ ኢንተርቪው ናይ ፕሬዚደንት ኢሳያስ ከቕርበልኩም ኢለ ነይረ እታ ቪድዮ ስለ ዝነውሓትኒ ንበይና ካልእ ቪድዮ ክገብረልኩም እየ ቨሪ ኢምፖርታንት ስለ ዝኾነ ኣብ ካልእ በይና ብሓደ ብሓደ ኣብ ነፍሲ ወከፍ ኣገዳሲ ዘረባ ስለ ዝኾነ ንበይና ከቕርበልኩም ክፍትነ እዛ ቪድዮ ሕጂ ዝረኣኹማ ግን ኣዝያ ኣገዳስነት ስለ ዘለዋ ተገዲስኩም ትስምዕዋን ክትከታተልዋን እናተመነኹ ምናልባት እታ ቪድዮ ኣብዚ ክንውድእ ክንፍትን ኢና። ፕሊዝ ላይክ ግበሩ፣ ሰፖርት ግበሩ። ነዚ ቻነል ሓገዝ ናትኩም የገድስ። ኣብቲ ኮሜንት ሰክሽን ድማ ናትኩም ሪቶ ናትኩም ሓሳባት ምግላፅ ኩሉ ግዜ ኣገዳስነት ኣለዎ። ስለምንታይ እቲ ናትኩም ሓበሬታ ንዓይ እውን ስለ ዝምህረኒ ካልእ እውን ኣነ ዘይፈለጥኮ ወይ ኣነ ዝገደፍክዎ ንስኻትኩም ክትገልፁ ከለኹም ካብቲ ኮሜንት ናትኩም ብዙሕ ሰብ ስለ ዝመሃር ስለዚ ብተደጋጋሚ ክንገብሮ ዘለና እየ ዝገልፀልኩም ዘለኹ ኣገን እዚ ኣብ ዘቕርበልኩም ዘለኹም ፅቡቕ ኢንቴልኩም ናብ ካልኦትን ሸር ክትገብርዎ ትኽእሉ ናበልኩ ናይ ሎማሪ ሰብ ዝጉዲ ኣብ ካልእ ክሳብ ንራኸብ ፅቡቑ ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዩ። እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብዘይ ቦታ ኣይትወድቕን እያ ዘየድልዮም መጋየፂ ኣይገዝኡን እዮም። ገንዘቦም ብኣገባብ ይሕዝዎ ኢንቨስት ይገብርዎ ስቶክ ማርኬት ከምኡ ክሪፕቶ ኣዝዩ ኣገዳሲ እዩ። ኣብዚ ካልኣይ ንሶምን ደቆምን ኣብ ትምህርቲ ብፍላይ ድማ ኣብ አይቲ ኣብ ኢንጂነሪንግ ኣብ ቢዝነስ ዝለዓለ ተኩሮ ኣለዎም። ዳትስ ዋይ ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ። ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛ ድዩ ቢዝነስ ብምህናፅ እዮም ዝዓብዩ። ነዚ ክሕግዝ ዝኽእል ዝተፈላለዩ ፕሮግራም ኣለና። ከምኦም ንኽንዓቢ ክንክተሎን ክንመሃሮን ዘለና እውን እዩ። ስለዚ ተጠቀሙሉ ይብለኩም። ታንክ ዩ ቨሪ ማች خلي أفضل خليها بتصنعتك بروح متاعيها زائري ترانا دي بحري كمول زري لعقات فري اصبح انتبو فالحق ملازبو تحسس سلمي لو ما خمت مالي أمينة أمينة مريض عقا حيزة